ክቡራት ተዓዘብቲ፣ ከመይ ውዒልኩም? ፍልይ ዝበለ መደብ እየ ኣብ መደብ ሳይዳ ሒዘልኩም ቀሪበ ዘለኹ። እዚ ኸኣ መንእሰያት ደቂ ኣንስትዮ ካብ ኮሌጃት ዝተመረቓን ጌና ትምህርተን ኣብ ምዝዛም ዝርከባን እየን። እዚኤን ብድልየተን ኣባላት ሃማደኤ ዝኾና። እንታይ ኣበጊስወን? እንታይ እዩ ዕላመአን? ኣባላት ሃማደኤ ኮይነንከ እንታይ ይዓማ ኣለዋ? ካብ ትምህርቲ ወፂኤን ኣብ ስራሕ ዓለም ምስ ተወደባኸ እንታይ ብድሆታት የጋጥመን? ብኸመይ ይፈትሖኦ ዘጠቓልል ወዘተ ካብ ዕላለን ክንሰምዖ ኢና። ነዘን ደቂ ኣንስትዮ እዚአን ኣብ ክልተ ጉጅለ ከፊልና ኢና ከነቕርበን። ሕጂ ምስታ ቀዳመይቲ ጉጅለ እዩ ዕላለይ። መጀመርያ የቐንየለይ ስለቲ ዕድል ዝሃብክናኒ ዕዱማት መደብ ሳይዳ። መንነትክን እንታይ ተማሂርክን ወይ ኣበይ ኣለኽን እናገለጽክን ክትምልሻለይ። ሕጂ እታ ቀዳመይቲ ሕቶይ እንታይ እያ? ስለምንታይ ኢኽን ብድልየትክን ኣባላት ሃማደኤ ክትኮና ተበጊስክን? እንታይ እዩ ደሪኹክን? ሕራይ መጀመርታ ንያት ንጉሰ እበሃል። ተማሃሪት ቤት ትምህርቲ ሕጊ ሓምሻይ ዓመት ካብ ኮሌጅ ኦፍ ኣርት ኤንድ ሶሻል ሳይንስ። ኣብ ሃማደኤ ካብ ዝነጥፍ ከዓ 3 ዓመት ገይረ ኣለኹ ማለት እዩ። በታ መጀመርታ ነጥቢ ወይ ሕቶ ስለምንታይ ብወለንታ ኣባላት ሃማደኤ ክትኮና መሪፅክን እንታይ ደሪኺክን ንዝብል ሕቶ ድማ ፐርሰናል ናተይ ይኸውን ማለት እዩ። ምክንያቱ ኣብቲ ግዜ እቲ ሃይ ስኩል 11 ንውድኣሉ ዝነበርና ብዙሓት ከማና መንእሰያት ብፀቕጢ ናይ ስድራ ቤትን ክኸውን ይኽእል ወይ ዝኾነ ፀገማት ኣጓኒፍወን ካብ ትምህርቲ ንምፍፃም ዝእለያሉ ዝነበራ ግዜ ዝነበረሉ እዋን ሳዋ ወሪደን እቲ ናተን ዕላማ ክበፅሕኦ ዝደልያ ዝነበራ ክኹለፋ ከለዋ ነዚታት ተን ኣብ ቅድሚኻ መሓዙትካ ምሳኻ ኮይነን ዝመሃራን ዝስሕቓን ዝነበራ ነዚ ክኹለፋ ከለዋ ክትርኢ ከለኻ ሓደ ካብቲ ንድሕሪት ኣጠሚቱ ናብ ቤት ትምህርቲ ሕጊ ኣቲኻ ገለ ብዛዕባ መሰል ናተን ንኽትጣበቕ የደርኸካ ማለት እዩ። ካልእ እውን ንሱ ጥራይ ምቁራፅ ጥራይ ናይ ትምህርቲ ጥራይ ዘይከውን እውን ካብ ትምህርቲ ኣቋሪፀን ብፀቕጢ ናይ ስድራ ቤተን ኣብ መርዓ ዘይደለይኦ ንሳተን ክኣትዋ ከለዋ ይርዳእካ እዩ ማለት እዩ። You feel them ማለት እዩ። ከምዚ ምሽ እቲ ዶክተር ድየን ክኾና ዝደልያ ነይረን ወይ መሃንድስ ድየን ክኾና ደልየን ንሱታት ዕላማታትን ሕልምታትን ተኾሊፈን ኣብ ሓዳር ኣትየን ናይ ገዛ ስራሕ ጥራይ ክገብራ ከምኣ ዝነበረት መንእሰይ ድሕሪ 5 ዓመት ኣብ ስራሕ ናይ መንግስቲ ድዩ ናይ ፕራይቬት ኣትያ ነብሳ ልዒላ ክሰርሕ ከላ ንሳ ከዓ በቲ ሽዑኡ ንእሽተይ ሚስቴክ ዘጋጠመ ብስድራ ቤታ ድዩ ወላ ብናታ እውን ዘጋጠመ ክትከስሮ ከላ ኩሉ ነገራት ሕጂ ንዑታት ዕላማታት ኣሎ ደሪኽካ እንታይ ፍታሕ ክመፅእ ይኽእል ኣብ ሃማደኤ ኣቲኻ to empower them and ከምዚ መሰል ናተን ክጣበቐለን ትኽእል ማለት እዩ። ከምዚታት ኣሎ። ኤጌን እውን ናትና ሕጊ ብኣዋጅ 5894 ካብ ዝብሎ ማለት እዩ ጓል ኣንስተይቲ መሰል ወዲ ተባዕታይ ናይ ሜሬት ተጠቃምነት ኣብ ጤሳ ይኹን ኣብ ናይ ሕርሻ ፋርሚንግ ላንድ ንብሎ ማለት እዩ ከተካይድ መሰል ኣለዋ ማለት እዩ። ግና ካስተመሪ ሎው ብዝፀንሓሉ ቅድሚ 91 ቅድሚ 94 ቅድሚ ኣዋጅ ምውፅኡ ማለት እዩ ብዙሓት ዓድታት ንደቂ ኣንስትዮ መሬት ካብ ምሃብ ይኽልክላ ነይረን እየን ማለት እዩ። ኢቨን እዚ ኣዋጅ ምስ ወፀ እውን ኣብ ብዙሓት ዓድታት ከም ዓብዪ ኢሹ ኮይኑ የካትዕ ነይሩ። ኢቨን ኣብ ሎው ስኩል ብዛዕባኡ ክንደይ ፔፐራት ዝተሰርሐ ኣሎ ፍታሕ ንምምፃእ ማለት እዩ። ሕጂ ኢቨን እቲ ሎው ይድግፈን ንኩሉ ነገር ተጠቃምነት ንክወስዳ ግና ኣትሊስት ኢምፕሊመንት ዝበሃል ነገር ከ ኣሎ ምሽ ኣብ ግብሪ ንኸተውዕሎ ጥራይ ኣብ ሕጊ ጥራይ ኮይኑ ሰፊሩ ዘይኮነ ንዕኡ ኣብ ግብሪ ንክውዕል እንተኮይኑ ኸ ንስኻ እንታይ ክትሕግዘን ኣለካ? ከም ጓል ኣንስተይቲ ሜሬት ከም ወዲ ተባዕታይ ወሲዳ ወይ ክትነብር ወይ ክትሰርሕ ከምኡ ኢንካም ክትእቱ እንተኮይና ንስኻ ኸ ነዚ ናታ መሰል እንዳተሓደገት ከላ ስኢልካ ኣይትርእን ኢኻ። ስለዚ ኣብዚ ናይ ሌጋል ኢሹ እውን ንዓ ሓገዝ ንምሃብ ማለት እዩ። ከምኡ እውን እቲ ናይ መወዳእታ ነጥቢ ዝብሎ ከዓ ከማኻ ተማሂራ ተመሪቓ ኣላ። ኣብ ናይ መንግስቲ ስራሕ እውን ትሰርሕ ኣላ። ግና ከም ኩሉ ኔቸር ማለት እዩ፣ ተመሪዓ ኣደ ቆልዓ ክትከውን እያ። ኣብ ስራሕ ከላ ነዚታት ናይ በርዝ ክስታይ ምስ ኣጋጠማ ካብ ስራሕ ንኽልተ ወርሒ ድዩ ሰለስተ ወርሒ ክትእል ክትኽእል እያ። ሕጂ ካብቶም ዘስርሕዋ ስራሕ ንሳ ትሰርሖ ወይ ትዓሞ ዝነበረት ክደናጎ ምስ ረኣዩ ንዓኣ ኣውፂኦም ካልእ ሰባት ክትክኡላ ወይ እቲ ብኣኣ ዝግበር ዝነበረ ሰብ ብሰንኪ ናይ ወሊድ ዝመፅእ ነገር ወይ ንሳቶም ፕሮቫይድ ክገብሩሉ ዝኽእሉ፣ ንኣብነት እታ ጓል ኣንስተይቲ ቆልዓ እንዳረኣየት ስራሓ እንዳሰርሐት ከም እዚ ኪንደርጋርደን ንብሎ መዋዕሊ ህፃናት እንድሕር ደኣ ተዝህልዋ ነይሩ እታ ጓል ኣንስተይቲ ማዕረ ማዕሪኡ ቆልዓ እንዳረኣየት ስራሕ እውን ክሰርሕ ምኽኣለት ነይሩ ማለት እዩ። ነዚ ሕጂ ኦፖርቹኒቲ ኣብ ገሊኡ ቦታታት ብዘይምህላው ብዙሓት ደቂ ኣንስትዮ ካብ ስርሐን በቶም ስራሕተን ክወፃ ድዩ ኢቨን ብኣሰብኡተን ወይ ብፀቕጥቶም ናይ ገዛ እውን ግድን ደቀን ክሕልዋ፣ እቲ ሰብኣይ ግን ባዕሉ ሰሪሑ ንኩሉ ነቲ ገዛ ክኸውን ከምፅኤ ንስኺ ቆልዑት ክግበሪ ወይ ገዛ ስርሒ ኣብ ገዛ ኮይንኪ እቲ ጓል ኣንስተይቲ ክትገብሮ ዘለዋ ስራሕ ስርሒ ክብላ ከሎ እዚ ኩሉ 17 ዓመት 12 ፕላስ 5 ዲግሪ ዝተምሃረትሉ ኩሉ ኮንቱ ከይዳ ኣሎ ማለት እዩ። ሕጂ ኣብዚታት ፍታሕ ንምምፃእ ከም ጓል ኣንስተይቲ ገለ ነገር ሶሉሽን ንምምፃእ ገለ ሶሉሽን ንምምፃእ እዩ እቲ ዕላማ ናብዚ ዘእትወና ማለት እዩ። ኣራይ፣ ብጣዕሚ ፅቡቅ፣ ብጣዕሚ ፅቡቅ። ኣብዚ እንታይ ደሪኹክን ኣባላት ሃማደእ ክትኮና ትብል ቀዳመይቲ ሕቶ። ካልእ ርእይቶ ዘለዋ ወይ ክትውስኻ ትደልያ እንተሊኽን? መጀመርያ ብልቢ ነመስግን ማና። ዋላ ብኣጋጣሚ 8 መጋቢት ይኹን እምበር ንመጀመርያ ግዜ ኣብ ኮሌጅ ዝተመረቓን ወይ ኣብ ስራሕ ዓለም ዘለዋን ደቂ ኣንስትዮ እዛ መደብሲ ፎር ዘ ፈርስት ታይም እያ ትግበር ዘላ። ብዙሕ ዕድላት ክትከፍተልና ከዓ ስለ ትኽእል የቐንየልና ማለት እዩ። ኣድያም ሃብተ ትበሃል። ኣብ ካልኣይ ደረጃ ቤት ትምህርቲ ጊንዳዕ መምህር ኮይነ ዝሰርሕ ኣለኹ። ኣብ ካስ ከዓ ብፖለቲካዊ ስነ ፍልጠትን ሃገራዊ ዝምድናታትን ተመሪቐ። ኣብቲ መጀመርያ ናይ ትምህርቲ ህይወተይ ክዝክሮ ከለኹ ሓደ ዝበሰለ ኣረዳድኣ ስለ ዘለካ ወይ ከዓ ከምዚ ሓደ ውዱእ ሕቶ ሒዝካ ወይ ከምዚ ክትረኽቦ ትደሊ መሰል ስለ ዘሎ ኮይኑ ኣይኮነን። ባት ኣብቲ ናይ ጁኒየር ወይ ከዓ ክሳብ ሃይ ስኩል ዝዝክሮ ከለኹ ካብቲ ብሃማደኤ ዝግበር ዝነበረ ኣክቲቪቲ ወርክሾፓት ድዩ ወይ ዝተፈላለየ ኣብ መንጎ ቤት ትምህርታት ዝግበር ዝነበረ ንጥፈታት ከይተረድአካ ወይ ከይተማሃርካዮ ዝተስተውዕሎ ነገራት ኣሎ። ቅድሜኻ ኣብ ስራሕ ዓለም ዝተሳተፋ ኣዋልድ ዝሓልፈኦ ዘለዋ ኩነታት እውን ተሳትፎ ማለት እዩ። ዳሕራይ ግን ኣብቲ ናይ ኮሌጅ ትምህርቲ ምስ ኣተና ብፍላይ እቲ ዝመሃሮ ዝነበርኩ ዓውዲ ከዓ ብፍሉይ ምስ ደቂ ኣንስትዮን መሰላተን ዝተኣሳሰር ምስ ናይ ፖሊሲታት ናይ መንግስታት ዝተኣሳሰር ኣብ ቁጠባ ዘምፀኦ ፅልዋ ዝኣመሰለ ኢንስፓየሪንግ ዝኾኑ ወይ ከዓ ካብ ነብስኻ ጀሚርካ ንሕብረተሰብ ካብ ስድራኻ መማህርትኻ መሳርሕትኻ ዘሎ ነገራት ክትዕዘቦ ዝገብር ኮርሳት ትወስድ ነይረ። ከም ቀዳመይቲ ወይ ከዓ ምንጪ ነገር ኢለ ዝሓስባ ግን ኣብ መንጎ ብትግርኛ ትርጉም ክረኽበላ ደይ ክረኽበላ እንዳ ሓግዛኒ ፌሚኒዝም ፕላስ ኢንኢኳሊቲ ዝብል ክልተ ቃላት ካብቲ ኣብ ከባቢየይ ዝነበሩ ሰባትን ብውልቀይ ከዓ ምስ ውሽጠይ ዝሓቶ ዝነበርኩ ሕቶ ከምዚ ቅንዕቲ መልሲ ይረኽበላኒ ነይረ። ሜይቢ ኣብቲ ዓውዲ ስለ ተምሃርክዎ ክኸውን ይኽእል፣ ብውልቀይ እውን ብዙሕ ካቨር ገይረ እንደ እቲ ፌሚኒዝም ዝብል ቃል ብዛዕባ መሰል ደቂ ኣንስትዮ ወይ ከዓ ከም ሰብ ብምፍጣራ ጥራይ ኣብቲ ኢንተርናሽናል ዝተገበረ ወይ ኣህግራዊ ናይ መሰል ዝተገበረ ርክባት ወይ ኮንቬንሽናት ራይት ኦፍ ውመን ኢሉ ከም ኣርእስቲ ይወስድ። ዝበዝሕ ግዜ ሃማደኤ ወይ ከዓ መሰል ደቂ ኣንስትዮ ዝብል ኣርእስቲ ክለዓል ከሎ ወይ ዝኾነ መደባት ክሕሰብ ከሎ ግን ካብ ደቂ ኣንስትዮ ናይ ደቂ ተባዕትዮ ጥራይ ዘይኮና ክንዛረብ ዋላ ብደቂ ኣንስትዮ ወገን ምስ ወዳት ምውድዳር ወይ ምስ ደቂ ተባዕትዮ ምውድዳር ዝብል ሓሳብ እዩ ፈርስት ኢን ኣወር ማይንድ ዝመፅእ። ሕጂ እሱ ኢት ዋዝ ሮንግ ማለት እዩ፣ ብጣዕሚ ጌጋ እዩ። በዚ ኣጋጣሚ እውን ብዙሕ ሰብ ይፈልጦ እንዲ ግን ኣብ ዘለናዮ ዕድመ ነዚ ተኸፊቱ ዘሎ ዕድል ክጥቀማሉ ዝግበአን ብዙሓት ደቂ ኣንስትዮ እንከለዋ እቲ ሓሳብ በቲ ጌጋ ነገሩ ዝተረድኦ ብዙሓት ስለ ዝረክብ እየ። ምዘን ትሪእና ዘለኺ ኣሕዋተይን መሓዝተይን ማለት ኢኻ። እዚ ርእሲ ዲስካስ ክንገብሮ ከለና፣ መደባት ክነውፅእ ከለና በዚ ርእሲ ዝተሰማሚዕና መጀመርያ ማለት እዩ። ምክንያቱ ፌሚኒዝም ብዛዕባ ምስ ኣወዳት ምውድዳር፣ ብዛዕባ ጓል እቲ ናታ ጓል ኣንስተይቲ ዘብላ ካራክተርን እቲ ዝተፈጠረትሉን ዕላምኡን ከዓ ረሲዑስ ብዛዕባ ምስ ወዲ ተባዕታይ ምውድዳር ኣይኮነን። እስቲ እንታይ ደኣ ተልክኒ፣ ከም ሰብ ብምፍጣራሲ እቲ ዝተኸፈተ ዕድላት፣ እቲ ኣብትሳ ዘለዋ ወለዶ ዝተኸፈተላ ዘበለ ኩሉ ዓይነት መንገድታት ንረብሓኣ ለዊጣ ዕዉት ሰብ ኮይና ትሓልፈሉ እዩ ዝምልስ እምበር ብዛዕባ ምውድዳር ምስ ወዲ ተባዕታይ ኣይኮነን። That's why 8 መጋቢት ሃማደኤ፣ ምስ ሃማደኤ ዝተኣሳሰር ንጥፈታት ክለዓል ከሎ ሮንግሊ ብዙሓት ሰባት ማለት እዩ ኣብ ኮሌጅ ንዝክሮ ኢና። ዋላ ምስ ምሁራት፣ ምስ ኣብ ስራሕ ዘለዉ ዓበይቲ ሰባት ክትራኸብ ከለኻ እዚኣ እዮም ዝምልሱልካ ማለት እዩ። ሕጂ እዚኣ እያ ቀዳመይቲ ዳሪኻትኒ። ሾ ብዙሓት ምሁራት ደቂ ኣንስትዮ ነይረን፣ ሕጂ ብትምህርቲ ብዛ ሃገር የለዋን። ክንረኽበን ፕላስ ዝተፈላለዩ ወርክሾፓት ኣብ ዝካየደሉ ግዜ፣ ዝዕድላ ዘይንጥቀመሉ ዝብል ሓሳብ መፂኡ ማለት እዩ። ምስ ከድና ድማ ነዚ ሓሳብ ዝድግፍኦ ነይረን። ትስኻ ክምለሰልካ፣ ክዕረ ኣለዎ ትብሎ ወይ ከዓ ክትረኽቦ ትደሊ ኢንፎርሜሽን ዘየለውን ፀኒሕና እዩ። በዚ መንገዲ እዚ ግን ሽዑ እቲ ኮሌክቲቭ ኤፈርት ወይ ከዓኒ ተኣኪብካ፣ ክትበፅሐሉ ዘለካ መደምደምታ ክህሉ ስለ ዘለዎ ሓደ ንዓኻ ዝውክለካ ኦርጋናይዜሽን ከዓ ክህሉ ኣለዎ። ምክንያቱ ደቂ ኣንስትዮ ልክዕ ከምቲ ካልእ ክፋል ናይቲ ሕብረተሰብ ዝሓትዎ መሰል ስለ ዘሎ ኣብቲ ሕብረተሰበን ማለት እዩ። ናይ ቆልዓ መሰል ኣሎ፣ ቻይልድሁድ ራይትስ ንብሎ። ናይ መምሃራን ኦርጋናይዜሽን ተመስሪቱ ንመምሃራን ዘድሊ መሰል ክሓትት ትኽእል፣ ናይ ዶካትር ክሓትት ትኽእል፣ ኣብ ዕድመ ዝደፍኡ ሰባት መሰል ዝሓትት ኦርጋናይዜሽን ክህሉ ይኽእል። ዝተፈላለየ ዓይነት መሰል ዝሓትት ኦርጋናይዜሽን ካብ ሃገርና ኣብ ዝተፈላለየ ክፍለ ዓለማት ኣሎ። ልክዕ ከምኡ ከዓ ጓል ኣንስተይቲ፣ ከምቲ ክፋል ሕብረተሰብ ትሓቶ መሰላት ኣለዎ። ሕጂ ብውልቅኻ ትሓቶ ሕቶን ብውልቅኻ ክትፈልጦ ኢልካ ትገብሮ ጻዕርን፣ ብውልቅኻ ክትልውጥ ኢልካ ትገብሮ ጻዕርን ተኣኪብካን ግን በበይኑ እዩ። ኣብቲ ዘለኹዎ ቦታ ዝኾነ ኣገባብ ክጥቀም እኽእል ወይ ከስተውዕል እኽእል እየ። ተኣኪበ ምስ ከማይ ሓሳብ ዘለወን፣ ምስ ከማይ ሓደ ዓይነት ሕቶ ዘለወን፣ ሓደ ዓይነት ጸገም ዝሓልፋ፣ ጸገም እኳ ተዘይበልናዮ ሕቶ ግን ደሓን ዋላ ክፈላለ ክእል እዩ ብዲግሪስ። ባት፣ ሴም ዓይነት ክምለስ ዘለዎ ሕቶ ዘለዎ ሰብ ተኣኪቡ እቲ ፕሮብለም ብሓደ እዩ ዲስካስ ክገብሮ ዘለዎ። ሽዑ ኣብቲ ገግዚኡን ምስ ሰይናይ ዓይነት ኣክተር ወይ ተዋሳኣይ ተራኺቡ እቲ ነገር ንጥቕሙ ክልውጥ ኣለዎ ይፈላለ ማለት እዩ። ከምዚ ትሪእና ዘለኻ ከዓ፣ ኣዝየን ምሁራት፣ ኣዝየን ብሱላት ኣብቲ ነገር እቲ ፍልጠት ዘለወን ፕላስ ንለውጢ ከዓ ዝተበግሳ ሰባት ከዓ ጸኒሕና ንኡ ማለት እዩ። እዚ ኣብዚ ዘለናዮ ቦታ ኮይንና እቲ ስራሕና እንዳሰራሕና በብቲ ዝጥዕመና፣ መደባት እንዳሰራዕና ከዓ ሜቢ ኣብ ዝመጽእ፣ ኣብ ሕቶታት ክትሓቲ ትኾኒ ኣሎ መደባት ንሱ ከዓ ንሰርሖ ማለት እዩ ዝመስል። Thank you። የቐንየለይ። ካልእ ሓሳባት ዘለዋ ኣላ? ኦኬ፣ ሽመይ ዊንታና ታረቀ ይበሃል። ብዓውዲ ሲቪል ኢንጂነሪንግ ከዓኒ ኣብ 2018 ካብ ኮሌጅ ምህንድስና ተመሪቐ። ኣብዚ እዋን እዚ ከዓ ኣብ ቤት ትምህርቲ ስነ ኪነት ሓላይ ከም መምህር ኮይና፣ ሃገራዊ ጉባኤ ይፍጽም ኣለኹ ማለት እዩ። ሶ ኣብታ ዝበልክያ ሕቶ ማለት እንድዩ፣ ስለምንታይ ኢኽን ኣብዚ ውዳበ እዚ ዘለኽን ወይ ከዓ እንታይ እዩ ደሪኽክን ወለንታውያን ኮንክን ክትነጥፋ ኣብ ሃማደአ ትብል ማለት እዩ። ንዓይ እንታይ ደሪኽኒ ክብል እንድሕር ደኣ ፐርሰናሊ ክምልስ እንድሕር ደኣ ኮይነ፣ ካብ ሓደ ሌቨል ናብ ሓደ ሌቨል ክትመጽእ ከለኻ ወይ ከዓ ካብ ሓደ ደረጃ ናብ ሓደ ደረጃ ክትመጽእ ከለኻ ገለ ነገር ዝገድፈልካ ነገር ኣሎ። ንኣብነት፣ ኣብ ትምህርቲ ነይረ፣ ኣብዚ እዋን እዚ ኸዓነ ኣብ ስራሕ ዓለም ኣለኹ ማለት እዩ። ናይ ትምህርቲ ጉዕዞይ ካብ ኤሌመንታሪ ጀሚርካ ሃይ ስኩል፣ ኣብ ሳዋ፣ ኣብ ኮሌጅ ብዓቢኡ ኩሉ እቲ ዝነበረ ናይ ትምህርታዊ ጉዕዞ ብዙሕ ነገር እየ ዝርእየሉ ነይረ ማለት እዩ። ንዓይ ኣብ ነብሰይ ስኒ ብዙሕ መሰናኽል ሓሊፍካ ኢኻ ኣብ ሓደ ደረጃ ትበጽሕ። ኣብ ትምህርቲ ኸዓ ብጣዕሚ ግድስቲ ስለ ዝነበርኩ መብዛሕትአን መሓዙተይ ዝነበራ ኣብ ትምህርቲ ግዱሳት ንፉዓት እየን ነይረን። ንሰን ንባዕለን እውን ኣብ ህይወተን፣ ኣብቲ ትምህርታዊ ህይወተን ዝሓልፍኦ ዝነበራ መሰናኽል ነይሩ። ሶ እዚ ህይወት እዚ እዩ ንዓይ ደሪኽኒ። ንስኻ ኣብ ትምህርታዊ ጉዕዞኻ ዝነበረ ብዙሕ መሰናኽላት ብኸመይ ኣገባብ ክትሓልፎ ትኽእል? እንታይ ተገበርካ ኢኻ ኸ ኣብ ሓደ ጽቡቕ ደረጃ ክትበጽሕ ትኽእል ንዝብል ሕቶ እዩ ኣብ ሓንጎለይ ንዓይስ ደሪኽኒ ማለት እዩ፣ ኣብዚ ኣባል እዚ ኮይነ ክነጥፍ። ምኽንያቱ ንሱ ምስ ሰገርካዮ፣ ምስ ሓለፍካዮ፣ ኣብ ሓደ ደረጃ ከም ዝበልኩ ምስ በጻሕካ፣ ነተን ኣብኡ ዘለዋ፣ ኣብቲ ደረጃ እቲ ንዚ ዘለዋ ወይ ከዓ ኣብቲ ሌቨል እቲ ንዚ ዘለዋስ እንታይ ክትብለን ትኽእል? እንታይ ከተማኽረን ትኽእል? ስለዚ ተመኮሮኻ ኣካፊልካስ ንስኻን ከ ከመይ ገይረን ካባኻ ተማሂረን ካባኻ ዝሓሻ ኮይነን ኣብቲ ስኻ ዝበጻሕካዮ ደረጃን ልዕሊኡን ክኾና ይኽእላ። ሶ ኣነ ካብቲ ናተይ ህይወት ዝነበረ፣ ካብቲ ናይ መሓዙተይ ዝነበረ ህይወት ገለ ነገር ክምህር እኽእል እየ፣ ገለ ነገር ከበርክት እኽእል እየ። ተመክሮይ ኣካፊለስ ገለ ነገር ከበርክት እኽእል እየ ኣብ ደቂ ኣንስትዮ መንእሰያት ኢለ እየ ተበጊሰ። ሶ ከምዚ ኣዱ ክትገልጾ ጸንሐት ከኣ በይንኻ ኮንካ ተምጽኦ ለውጢ የለን። ገለ ውዳበ ክህልወካ ኣለዎ። ኦፍ ኮርስ ሕጂ ኣነ በይነይ ተበጊሰስ ንክንደይ ዝኣኽላ ደቂ ኣንስትዮ ክጸሉ ይኽእል? ንክንደይ ዝኣኽላ ደቂ ኣንስትዮ ኣነ ተመክሮይ ዝግባእ ከመሓላልፍ ይኽእል? ድሩት ክኸውን እዩ። እተን ዝበጽሐንሲ ቁሩብ እየን ክኾና ድኽእላ። ኣብ ሓደ ከምዚ ዝኣመሰለ ውዳበ ዘለዎ፣ ጥርኑፍነት ዘለዎ እንድሕር ደኣ ተሳቲፈ ግን፣ ወይ ከኣ ኣባል እንድሕር ደኣ ኮይነ፣ እቲ ናተይ ተመክሮ ናብ ብዙሓት ደቂ ኣንስትዮ ክበጽሕ ይኽእል፣ ክጸሉ ይኽእል። ሶ ንዓይ ፐርሰናሊ እዚኣ ደሪኻትኒ፣ ብኸምኡ እየ ከኣ ኣብዚ ዘለኹ ማለት እዩ። ሕራይ የቐንየለይ። ኣብ እታ ካልኣይቲ ሕቶ ዶ ክንሰግር? ሃማደአ ብግዳም ክትሰምዖ ከለኽንን ምስ ኣተኽንኦን ከመይ ረኺብክንኦ? ሰላም፣ ከመይ ውዒልኩም? ሽመይ ፌበን የማነ ይበሃል። ተምሃሪት ሓምሻይ ዓመት ቤት ትምህርቲ ሕጊ፣ ኮሌጅ ኦፍ ኣርትስ ኤንድ ሶሻል ሳይንስስ ማለት እዩ። ሕጂ to answer your question፣ መጀመርታ like ሃማደአ ክትብል ከለኻስ፣ ብፍላይ ካብ ጁኒየር ኮለና፣ ሃይ ስኩል ኮለና ሲ፣ ሓንቲ ትመጸና ነገር እንታይ እያ? ናይ ዓበይቲ ኣንስቲ ማሕበር፣ ሽፎን ዝገበራ፣ like ወላ እተን መጽኤን ኣስተምህሮ ድባና ነበራ ኣብ ትምህርትስ፣ ከምኡ ኮይነን እየን ዝስምዓኻ። ዓበይቲ ኣንስቲ መጻ፣ ብዛዕባ ሃማደአ ይነግራና፣ and then 8 መጋቢት ትመጽእ፣ ብልጫ ድየን ክባኻ፣ ገለ። ንዓይ ከምኡ እዩ ነይሩ። ክሳብ ሃይ ስኩል ዝውድእ፣ ክሳብ ሳዋ ዝኸይድ፣ ሃማደአ ኢለ ክሓስብ ከለኹስ፣ that's it። Like ናይ ዓበይቲ ኣንስቲ ማሕበር ጥራይ ገይረ እየ ድሓስቦ ነይረ። ዳሕራይ ግን ኣነ ሕጂ ኣባል እዚ ማሕበር like 4 ዓመት ገይረ ኣለኹ። ካብ ካልኣይ ዓመት ጀሚረ ሎው ስኩል ካብ ድኣቱ ኣብዚ ይሳተፍ ነይረ። And ምስ ኣተኻ፣ ኣብቲ ውሽጢ ምስ ኣተኻ፣ እቲ ማሕበር እንታይ እንታይ ይሰርሕ ክትሪኦ ከለኻ ግን፣ it's much more than ካብ ናይ ኣንስቲ ማሕበር ጥራይ ኣይኮነን። እቲ ዝሰርሖ ስራሕ፣ እቲ ዘበርክትኦ ነገራት ንሶሳይቲ ሲ ብጣዕሚ ብዙሕ እዩ። ኤግዛምፕል ሲ፣ እዘን ትሕቲ ዕድመ መርዓ ብስድረአን ተጸቒጠን ወላ ሓንቲ መውጽኢ ክስእና ከለዋ ናብ ሃማደኤ እየን ደጥወያ። ሓንቲ ተዓመጸት ጓል መሰላታ ክትረጋገጽ ኣብ ደይትኽእለሉ ግዜ ክትከውን ከላ ሃማደኤ እየን ድጣበቓላ። ናይ ምኽንሻብ፣ ናይ ዝተፈላለየ ደቂ ኣንስትዮ ፌስ ዝገብሮ ቻለንጅስ ኣብ ህይወተን ሃማደኤ እየን ድጣበቓለን። ሕጂ ንሕና ሲ ኣብ ትምህርትና ዝኾነ ዝተፈላለየ ሪሰርች ፔፐርስ ገለ ክንጽሕፍ ከለና ብዛዕባ ጓል ኣንስተይቲ እንድሕረይ ሪሌትድ ኮይኑ ናብ ሃማደኤ ኢና ንመጽእ። ምኽንያቱ ኣብኡ ዝተፈላለየ ኬዛት ኢኻ ትረክብ። ዝተፈላለያ ደቂ ኣንስትዮ ብዙሕ ኣብ ህይወተን ዘጋጠመን ቻለንጅስ ሃማደኤ ድሓገዘአን፣ ድተኸላኸላለን፣ ልክዕ ከም ሺልድ ኮይነን ሲ ንሰን እየን ኩሉ ነገር ድጻወራለን ነይራ። In addition to all this ከዓኒ፣ ድባና ኣስተምህሮታት፣ ወርክሾፓት ንገብሮ፣ ኮንፈረንስስ ንገብሮ፣ ንዓኻ ሓንቲ ጓል ኣንስተይትስ እንታይ ክትከውን ኣለዋ? ኣነ ሕጂ ከምቲ ሎው ስኩል ተምሃሪት መጠን፣ ብዛዕባ መሰላተይ፣ ብዛዕባ እንታይ ኣነ እንታይ ግቡኣት ኣለኒ ኣብ ትሕቲ ሕጊ ይፈልጥ እየ ጽቡቕ ገይረ። ኣነ ክሳብ ዝፈለጥኩ ግን እታ ምሳይ ዘላ ትፈልጥ ማለት ኣይኮነትን። ኣነ ትምህርተይ ኮይኑ ፈሊጠዮ ኣለኹ። እተን ምሳይ ዘለዋ ግን ኣይፈልጣን እየን። ነዚ ከም ድፈልጣ ድገብርኦ ማሕበር ሃማደኤ እየን። ግን ሰብ ሕጂ ንሓንቲ መሓዛይ፣ "ናይ ሃማደኤ ኣኼባ ኣሎ ንዕናይ ምሳይ።" ክላእ ሃማደኤ ደኣ እሞ ትብለካ። እታ ሓንቲ ከምኡ ትብላ ከለኻ፣ ደሓን let's just ንሕጂ እሞ ንዕናይ ምሳይ፣ and then next time ተደይ ፈቲኽዮ ትከብ። And then ናብቲ ኮንፈረንስ ትመጻ፣ ይሰምዕኦ፣ ሽዑ፣ "Oh yeah, this is good." ወይ ሪሰርች ፔፐር ተቐርብ ብዛዕባ እንታይ እንታይ ቻለንጅ ዘጋጥም ኣሎ ገለ። ኣነ ሕጂ ኣብዛ ሰዓት እዚኣ ንዓይ ተተሓትኒ፣ ቅድሚ ሃማደኤ ምእታወይ፣ ትሕቲ ዕድመ መርዓ ገለ ንዓይ እንታይ እዩ እዚ? ምክንያቱ ኣነ ብዛዕባ ጓል ኣንስተይትን ወዲ ተባዕታይን ኢሉ ዘይፈላሊ ገዛ ክሳብ ዝዓበኹ ንዓይ ብዙሕ ኣይምልከተንን እዩ። ግን ነዚ ኤክስፖዠር ድበን ደሎ ማሕበር ግን ሃማደኤ ምስ ኣተኹ እንታይ ዓይነት ጸገማት ስቲል ኤግዚስት ትገብር ከም ደሎ ኣብዚ፣ ብፍላይ ኣብዚ ርሑቓት ቦታታት ናይ ኤርትራ እንታይ ዓይነት ጸገማት ኤግዚስት ትገብር ከም ደሎ ሃማደኤ ምስ ኣተኹ እየ ፈሊጠዮ። ስለዚ እዚ ማሕበር እዚ ብደገ ኮይንካ ክትርእዮ ከለኻ ስቲል ክሳብ ሕጂ ገለ ኣሎ ኣተሓሳስባ ኣብ ርእሲ ሰብ። ሃማደኤ ክትብል ከለኻ 8 መጋቢት ትሓስብ፣ ኣንስቲ ትሓስብ፣ ግን ኣብቲ ውሽጢ እቲ ማሕበር ምስ ኣተኻ ግን it's so different። Like ናይ ዓበይቲ ኣንስቲ ጥራይስ ኣይኮነን። እቲ ድገብርኦ ስራሓት መብዛሕትአን ደቂ ኣንስትዮ እንታይ ከም ድኾና ኣይፈልጣን እየን። ሕጂ ሓንቲ ጓል ተዓሚጻ፣ ትፈርሕ፣ ሱቕ ትብል። ተኾንኪ ደይከድኪ እንዳ ፖሊስ፣ እንዳ ፖሊስ ክኸይድ ኣይደለኹን፣ ወላ ተኸይደ ከሞ መን ክጣበቐለይ ትብለካ። ሃማደኤ ደይትኸዲ፣ ሃማደኤ ደኣ ክትገብራለይ። ኣይፈልጦን እየ። እቲ ማሕበር እንታይ ከም ዝሰርሕ ሲ ብዙሕ ሰብ ኣይፈልጦን እዩ። ስለዚ እቲ on the outside and ምስ ኣተኻ it's completely different። ጠቕላላ እዩ በበይኑ እዩ እቲ ማሕበር። ስለዚ ነተን ደቂ ኣንስትዮ ሲ I encourage them to join፣ ኣትየን ክፈልጦ ሲ ጽቡቕ ምኾነ ነይሩ። የቐንየልና። ካልእ ብግዳም ክትሰምዐኦን ውሽጢ ምስ ኣተኽን ሃማደኤ ከመይ ረኺብክንኦ? ክንሰግራ? ሕራይ፣ ኣባላት ሃማደኤ ብምዃን ኣለክን ዶ ሓሳባት? ንዓይ እኮ it was ሓደ እዩ ነይሩ መስለኒ ንዓይ። ምኽንያቱ ጁኒየር ከለና ብዙሓት ናይ ኣብቲ ዕድመ እቲ ክጸልዋና ዝኽእላ ምሁራት ኣዋልድ ይመጻ ነይረን ንብል። ምኽንያቱ ዝበዝሐ ግዜ ክትሓትት ከለኻ ከምዚ ክትብሎ ዝጸንሐት ናይ ኣንስቲ ማሕበር እዩ ከብሎ ዝኸኣለ ሰብ ዝኾነ ነገር ከይረኣየ ኣይኮነን ከምኡ ዝብል። Maybe ክንሓስብ ከለናስ ኣብተን ናይ ቀዳሞት ናይ 10 ዓመታት ድሕሪ 91 ማለት እዩ። ክንሓተን ከለና ብዙሕ ኤክስፒሪየንስ እየን ዝባና። ጽልዋ ኣምጽኤን ክሳብ ኣብ ትሕቲኤን ዝሰርሓ ደቂ ኣንስትዮ ክሳብ ዘምጽኣ ናቱ ዋጋ ምኽፋል ነይርዎ። ሕጂ ብደገ ኮይንና ስለ ንዕዘብ ዝበዝሐ ግዜ ኣብ ከምዚ ከምዚ ዘይገበራ፣ ኣብ ከምዚ ከምዚ ዘይገበራ፣ እንታይ ገይረን እሞ ርኢናየን ገለ ዝብላ ቃላት ኣለዋ ዝበዝሐ። ሕጂ ኣነ እንታይ እየ ዝብል፣ ስለምንታይ ሃማደኤ ኣቲኺ ኢላ ኣይኮነትን ጓል ትሕተት፣ ስለምንታይ ዘይኣተኺ ተባሂላ እያ ከማን ክትሕተት ነይርዋ። ምኽንያቱ ናይ ደቂ ኣንስትዮ ማሕበር ኣብ ዘሎ እንድሕር ተባሂሉስ ጓል ኣንስተይቲ ክሳብ ዝኾነት እንታይ ኮይኑ እሞ ዘይምልከታ ኣብኡ ዘሎ ብምሉኡ ኣርእስታት ድዩ፣ ዲስካሽንስ ድዩ፣ ንደቂ ኣንስትዮ ኢሉ ክዳሎ ከሎ ዝኾነ መደባት ድዩ፣ እንታይ ኮይኑ ዘይምልከታ ተባሂላ እያ ክትሕተት ዘለዋ እምበር ኣቲኺ ተባሂላ ከማን ኣይኮነትን ክትሕተት ነይርዋ። ግን ብግምጥልሹ ግን እንታይ እዩ ዝኸውን ዘሎ? እንድሕር ኣብ 30ታት ወይ ኣብ 20ታት ዘለዋ ዕድመ ኣብ ሃማደኤ ትሰርሕ እንድሕር ተረኺባ as if ሓደ ዲፍረንት ነገር ወይ ከዓ ከምዚ ፍሉይ ነገር ትገብር ዘላ ከምኡ እያ ትሕተት ዋይ ተባሂላ። ዝገርም ነገር ወላ ሓንቲ ረብሓ ስለ ዘሎ ኣይኮነን ኩሉ ሰብ ቮለንቲር ኣብዚ ዘሎ። ኣሽንኳይ ካብ ትሰርሓሉ ቦታ እንዳመፀ ኮሌጅ ተምሃራይ ኮይኑ ካብ ኩለን ዘባታት እንዳተኣከበ እዩ እቲ ኣክቲቪቲ ዘካይዶ። እንታይ ደኣ እንተኢልና ግን፣ እቲ ክግበር ዝድለ ዘሎ ነገርሲ ባዕልና ኢና ንገብሮ እምበር ዘይተገበረስ ክሳብ መዓስ እዩ ክኸውን? ብዙሓት ኣብ ደረጃ ዕድመይ፣ ደረጃ ብትምህርቲ ይኹን ብዕድመ ሰባት እየ ዝዘራርብ እየ፣ ኣብ ዝተፈላለየ ኣጋጣሚ ከምዚ ስለ ዘይገብራ፣ I am not volunteer ይብላኻ። ወይ ከምዚ ከምዚ ነገራት ክገብራ ስለ ዘይረኣናየን። ሕጂ እተን ዘይረኣናየን ዘይገብራ፣ ዘይረኣናየን ዝብላ ዘለዋ መን እየን ኢልካ ተሓቲትካስ ብዛዕባ ኣዴታትና ኢና ንዛረብ ዘለና ማለት እዩ። ንሰን ኣብቲ ዝነበረኦ ግዜ ኮይኑ፣ በቲ ዝነበረኦ መድረኽ፣ በቲ ዝነበረኦ ኩነታት እቲ ክገብረኦ ዝኽእላ ገይረንኦ ኣለዋ። እቲ ዝገርም ነገር ከምዚ ክለዓል ከሎ ክንዕለላ ጸኒሕና ሕጂ ከማኒ እንታይ ኣርእስቲ ኣላ ተገርመኒ። ብ79 ሲ እዚ International Convention on Elimination of All Discrimination Against Women ዝብል ኣሎ። እዚ ኩሉ ዓይነት ሲስተማቲካሊ ድዩ፣ ብፖሊሲ ደረጃ ድዩ፣ ብፖለቲካ ድዩ፣ ብሕጊ ድዩ ማለት እዩ፣ ኣንጻር ደቂ ኣንስትዮ ዝግበር ወጽዓ ወይ ዲስክሪሚኔሽን እንታይ ኢና ንብሎ እዚ፣ መጥቃዕቲ ወይ ቫዮለንስ ንዑ ንምእላይ ተባሂሉስ ብ1979 ኢንተርናሽናል ፎርም ኮይኑ ብዙሕ ዋጋ እዩ ከፊሉ። ብዙሕ ሃገራት ክፍርማ፣ ኮንቪንስ ክገብርወን ነይርወን። ምኽንያቱ ፖለቲካል ሲስተም ናተን ውስን ነይሩ፣ ሪሊጅን ሕቶ ኣሎ፣ ናይ ሃይማኖት ሕቶ እውን ምስ ባህሊ ስለ ዝኣቱ ማለት እዩ። ልክዕ ኣብ ናይ ማርች ኣብ ኣፕሪል መይ ኢንተርናሽናል ፎርም ክትከውን ከላ፣ እዚኣ ሃገራዊ ማሕበር ደቂ ኣንስትዮ ኤርትራ ከዓኒ ፌብሩዋሪ 97፣ 1979 ከዓ ፎርም ኮይና ማለት እዩ። ናይ ኣዋርሕ ሕቶስ እዚኣ ናይ ሃማደኤ ትቕድም። ሕጂ ንምንታይ እዚ ርእሲ ዘልዕሎ? So what happened? ብድሕሪኡ እንታይ ተገይሩ ኢልካ ክትሓትት ከለኻ፣ ብዙሕ ካብአን ዘይሰማዕናዮ፣ ብዙሕ ኮፍ ኢልና ክንሓተን ዝግብኣና ዘይተወረሰ ነገራት መሊኡ እዩ ዘሎ። ምኽንያቱ ገና ከም ሃገር ከይተቖመ ከሎሲ፣ ኣብ ኢንተርናሽናል ኮንቬንሽንስ እንዳኸዳ ክሳብ ናጽነት 91 ማለት እዩ። እዚ ሙሉ ሃገራዊ ኣኼባታት ክካየድ ከሎ፣ እዚ ኩሉ ሕግታት ክቖም ከሎ ሪፕረዘንታቲቭ እንዳኸዳ ይውክላ ነይረን። ሕጂ በቲ ናቱ መድረኽ ንሕሰቦ እሞ፣ ክሳብ 91 ኤርትራ ከም ሃገር ከይቆመት ከላ ከምዚ ዓይነት ኦርጋናይዜሽንስ ነይሩ፣ ፕላስ እዚ ዓይነት ጽልዋታት ተኻይዱ ዝብል ገና ዘይተጻሕፈ ዘይተሰምዐ ክንደይ ታሪኽ ደቂ ኣንስትዮ ዝለወጠ ስቶሪ እንድሕር ተፈጺሙሲ፣ ድሕሪ ናጽነት ከ what happened ኢልካ ትሓትት። ቀዳመይቲ ብእምሮኻ ትመጽእ ሕቶ ሽዑ ብድሕሪኡ ማለት እዩ። ሽዑ ዝበዝሐ ማለት እዩ፣ ዝበዝሐ ኣብ ናትና ዕድመ ልዕሌና እውን ክሳብ 30ታት ዘሎ ዕድመ ብብዙሓት ኣጋጣሚታት ንረክብ ኢና። ዘይገበራ ዘይገበራ ትብል ቃል ትመጽእ። እዚ ክገብራ ነይርወን፣ እዚ ስለ ዘይገበራ ገለ ትብል። ስለዚ ናይ መን ሕቶ እዩ እቲ ዘይገበራሲ? መን እያ ክትገብሮ? መን እያ ካብቲ ኣድቫንቴጅ ክትጥቀመሉ? ምክንያቱም ናይ ኮሌጅ ግዜ ዝነበርናሉ ግዜ ሕጂ ብትምህርቲ ካብዚ ሃገር ወፂና ኣለዋ። ንዐን ኮይነንሲ ነተን ኣብ ኮሌጅ ዝነበራ ደቂ ኣንስትዮ ኮይነን ክሳብ ካብ ኮሌጅ ወፃ ኣብቲ ዝነበርናዮ ዓድታት፣ ንኣብነት ዓዲ ቀይሕ ኮሌጅ ኣብ ዓዲ ቀይሕ ተላ ካብቲ ኮሌጅ ወፃ ወፅያ ናብ ዘለዋ ደቂ ኣንስትዮ ምፅላው፣ ከምኡ ማይ ነፍሒ ተለዋ ካብቲ ጥቐአን ዘላ ክሳብ ክንዲ ዝተሰሪሑ። ሕጂ ሽዑ እንታይ ኢና ነርና ንሕና? ተጠቀምቲ ኢና ነርና መስለኒ፣ ተምሃሮ ኮሌጅ ስለ ዝነበርና። ድሕሪ ካብ ኮሌጅ ወፂኻ ኣብ ናይ ስራሕ ዓለም ምስ ኣተኻ ናትካ ደሲዥን እዩ። ናብቲ ማሕበር መፂኻ ናትካ ፅልዋ ከተምፅእ፣ ናትካ ኢንፑትስ ክተእቱ፣ ምስ ከማኻ ሕቶ ዘለወን ደቂ ኣንስትዮ መፂኻ ኣብ ሓደ መኣዲ ክትመፅእ ሲ ናትካ ውሳነ ክኸውን ኣሎ ማለት እዩ። ስለዚ ኣብ ኩሉ ቦታ ዘለኽን ደቂ ኣንስትዮ ሲ ሃማደኤ ከምዚ እንተዝገብራ ነይረን እኮ፣ ሃማደኤ ከምዚ ገይረን ነይረን እንተዝኾና እኮ ከምዚ ምኾነ፣ ከምዚ እኮ እየን ክገብራ ነይርወን ዝብል ርእይቶታት ብምሉስ ናትኪ እዩ፣ ናይታ ትዛረብ ዘላ እያ ማለት እዩ። ሶ እቲ ኦፊስ ክፉት እዩ። እተን ኣዴታት ብጣዕሚ ኩሉ ሻዕ ቅሩባት እየን። ሕራይ፣ ተሳታፍነትክን ከተስፍሐኦ፣ ብገለ ብገለ እኳ ትትንክፍኦ ተለኽን፣ ተሳታፍነትክን ከተስፍሐኦ ዝጽንበራኽን እናበርከታ ክኸዳ ጥርናፈ ሓይሊ እዩ ንብል እንተ ደኣ ኮይና፣ እንታይ እንታይ ትገብራ እስኪ? ከመይ ውዒልክን? ማና የቐንየልና ነዚ ዕድመ ዝገበርክልና ሎማዓንቲ። ዳርጋ እቲ ዝበዝሐ ኢለንኦ እየን። ሽመይ ሚርያም ዮሴፍ ይበሃል። ኣብ ኮሌጅ ሕርሻ ሓመልማሎ ብሃብቲ መሬትን ኣከባቢያዊ ስነ ፍልጠትን ኣብ 2015 ወዲኤ። ኣብ ሃማደኤ ኸኣ ከባቢ 5 ዓመት ኮይኑ ኣሎ ማለት እዩ ሕጂ። ምስዘን ኣሕዋተይ ካብ ዝጅምር ከኣ ውሑድ ዓመታት እዩ ገይሩ ዘሎ። 2-3 ዓመት እገብር፣ ግን ዝበለጸ ስራሕ ከኣ እቲ ምስአን ዝነበርኩሉ ግዜ ዝሰራሕክዎ ማለት እዩ። ውዳበኽን ከተዕብያ እንታይ ኢኽን ትገብራ ንትብል ከኣኒ ወይ ንመሳቱኽን እንታይ ኢኽን ትብለን? ከም ሓሳብ እዘን ቁጽሪ እዚአን ከምዚ ኣቐዲማ ዊንታ ክትብሎ ጸኒሓ ኣድያም ኢላቶ፣ በብውልቅኻ ትገብሮ ነገር ወላ ሓንቲ ለውጢ ከምጽእ ስለ ዘይክእል፣ እዚ ግሩፕ እዚ ኸኣ ኣብ 10 ኣብ 12 ሰባት ተሓጺሩ ዝተርፍ ኮይኑ ከድምዕ ስለ ደይክእል፣ ከም ሓሳብ እተን ንሕና ጸለውቲ ኢና ኢልና ንሓስበን ኣብ ትምህርተን ኣድማዒ፣ ነንሕድሕድካ እንዲኻ ትጸላሎ። ዊንታ ባዕላ እንድሕር ደኣ ብወለንታ መጺኣ፣ ኣነ ብወለንታይ እንድሕር መጺአ፣ ከምኡ ነናተን ሓሳብ ድለወን ኣብ በበይኑ ቦታታት ከኣ ኣለዋ። ነዚኤን ከመይ ጌርና ንረኽበን፣ ከመይ ጌርና ንጠራነፍ፣ ከመይ ጌርና ሓደ ደሓን ድኾነ ውዳበ ንገብሮ ከኣኒ፣ ድሮ ክንደይ ጌርና ኣለና ንዓኻ ንሰርሓላ? 2 ወርሒ ዶ ኣሕሊፋ ትኸውን? ወርሒ ሜይቢ። ወርሒ፣ ሶሪ፣ ወርሒ ትኸውን ከኣኒ ኣብ ከምኡ ንርከብ ማለት እዩ። እንድሕር ደኣኒ ኣብቲ ጉዳይ እቲ ከይተጠርነፍካ፣ ሓደ ሓሳብ ከይተዋሃብካ፣ ብሓንሳብ ከይኮንካ ከኣ ዝመጽእ ለውጢ የለን። ምኽንያቱ ኣብ ነናህና ዓውዲ ብፍሉይ ደገድሰና ነገር ኣሎ። ናተይሲ ሓደ ምሁር መጺኡ እንድሕር ደኣ ብዛዕባ ናተይ ዓውዲ ዝተምሃርኩሉ ፊልድ ይዛረብ ኣሎ፣ ንበይነይ ተገድሰኒ ካብ ብምሉኣትክን። ናይ ዊንታ እንድሕር ኣላ ብምህንድስና ዛረብታ ኣሎ እንተሎ ንበይና ተገድሳ። ጉዳይ ደቂ ኣንስትዮ እንድሕር ኮይኑ ግን ንብሙሉኣትና ኣብ በበይኑ ፕሮፌሽንስ ዘለና ንብሙሉኣትና ማዕረ እያ ትብጽሓና ማለት እዩ። ሕጂ በቲ ወድእ፣ በቲ ተመረቕ፣ ኣብ ዝሃለኻ ሃሊኻ እታ ጉዳይ ጓል ኣንስተይቲ ትበሃል ኣብ ድሃለኻ ሃሊኻ ትትንክፈካ እያ። ስለዚ እሱ ስለ ድኾነ ከኣኒ እንደገና እቲ ጥርናፈ ኸኣ ኣብ ሓንቲ ምህርቲ ጓል ኣንስተይቲ ዘሎ ሓይሊ ኸኣ ብጣዕሚ ኣነ ይኣምነሉ እየ። ካብዘን ውሑዳት ምሳይ ዘለዋ ስለ ዝሪኦ፣ እቲ ሓሳብ ዝመጽእ፣ እቲ ከይደን ኣብቲ ናይ ስራሕ ቦታታት ዝገብርኦ፣ እቲ ድሪኦ፣ ሪኤን ጥራይ በበይንና ከለና ከይተጠርነፍናስ ከምዚ ሪኤ ነይረ፣ ኣብ ከምዚኣስ ከምዚኣ ምተገብረት ኢለን ሓሲበን ዘምጽኦ ብሪልያንት እዩ፣ ክሕለፍ ከኣ ደይክእል እዩ። ክገብርኦ ድኽእላ ግን ኦንሊ እንድሕር ደኣ ከምዚኣ ብቲም ኮንካ ዕብይ ድበለ ስራሕ ክትሰርሕ እንተኽኢልካ ደኣ እምበር በበይንኻ ኮንካ ከኣ ኣይትገብሮን። ሃማደእ ኩሉ ከኣ ክሽፍነልካ ክትጽበ ከኣ ጸገም እዩ። ምኽንያቱ ኣብ ብዙሕ ንጥፈታት እንድሕር ደኣ ከምዚ ፌቨን ክትብሎ ዝጸንሐት ኣብ ብዙሕ ንጥፈታት ይነጥፋ ኣለዋ፣ ዝከኣለን ይገብራ ኣለዋ። እቲ ክላዚኤን ክላዚኤን ዘብለን ደሎ ከኣኒ ባዕልኻ ምሽፋኑ ይሓይሽ እብል ኣነ። እቲ ባዕልኻ ጸገም ኮይኑ ዝረኣየካ ክንደይ ብሕቶ ናይ ሕጋዊ መሰላት ዝሳቐያ ኣለዋ፣ ብናይ ቁጠባ ኣለዋ፣ ብናይ ትምህርቲ ኣሎ። ንባዕሉ ኣብ ትምህርቲ ኣቲኻ ክንደይ መሰናኽላት ኣሎ። ኮታስ ብዙሕ ንሕና ንዕዘቦ ነገር ኣሎ። ሕጂ እቲ ማሕበር ጥራይ ካብ ትገድፈሉ፣ እስኻ ፍልይ ኢልካ ናትካ ባዕልኻ ዘምጻኻዮ ሓሳባት ሬዝ እንዳገበርካ ከመይ ጌርካ ትሰርሕ፣ ግን ከኣ ኣብ ዕላማታት ናይቲ ማሕበር ከኣ ከመይ ጌርካ ትጽንበር ዝብል ሓሳብ ኣለና። ሕጂ እንታይ ትብለአን ትብል ሕቶሲ፣ ጉዳይ ጓል ኣንስተይቲ ማለት ቅድሚ ዝኾነ ሰብ ባዕላ እታ ጓል ኣንስተይቲ ትምልሶ እዩ። ንማሕበር ኣይግደፍ፣ ንግንባር ኣይግደፍ፣ ንሃማማተ ኣይግደፍ። ቅድም ባዕልኻ ኢኻ ትጅምሮ፣ ባዕልኻ ትሰርሓሉ። ምስቲ ጽላል ኮይኑ ደስርሓካ ዘሎ ማሕበር ግን ምስኡ ተጸጊዕካ ከኣኒ እቲ ንስኻ ትገብሮ ኣበርክቶ ትገብር ማለት እዩ። ስለዚ ኣነ ንመዛኖይ እሳ እየ ዝብለን። በዛ ኣጋጣሚ እዚኣ ከማን እተን ኣብ በብውሽጥና ዝጸንሓና ሓሳብ ከም ዝተዝህሉ ድብላ ከማን ኣይ ዊሽ ካብ ሎማዓንቲ ተዝሕወሳና እሞኒ እዛ ግሩፕ እዚኣ ሞር ምሓየለት እብለን። ስለዚ ጽብቕቲ ኣጋጣሚ ኣነ ነተን ደይፈልጣ ኣባላትና ክኾናሲ መዐደሚት ምኾነትና። ሕራይ፣ ሕጂ ሓንቲ ዳርጋ ትተናኽፍኦ እንዲኽን ዘለኽን፣ እንታይ ትነጥፋ ኣለኽን እስከ? ኣባላት ማሕበር ብምዃን መስለኒ እናኸድክን ኣብ ኮሌጃት ትገብረኦ ንጥፈታት ኣሎ። እስኪ እሱ ተዛረባሉ። እንታይ ትገብራ? ንኣብነት እስኺ እንታይ ትገብሪ እስከ? ሕጂ ናይ ስራሕ ቦታና በበይኑ እዩ። እተን ኣብ ትምህርቲ ዘለዋ ኣብ ትምህርቲ ኣለዋ። እተን ኣብ ስራሕ ዘለና ከኣኒ እቲ ንሰርሓሉ ዘለና ቦታ በበይኑ ስለ ዝኾነ ኣብቲ ነንኸዶ ቦታ እቲ ዘዘሎ ጸገማት ኢልና ዘዝሓሰብናዮ ገለ ንእሽተይ ኣበርክቶ ክንገብር እዩ እቲ ሓሳብ። ሕጂ እስኺ እንታይ ትገብሪ ከኣኒ ናይ ስራሕ ቦታይ ሓመልማሎ እዩ፣ ኣብኡ እየ ዝሰርሕ ኣብቲ ኮሌጅ። ኣብቲ ኮሌጅ ሕቶ ናይ ደቂ ኣንስትዮ ዳርጋ ናብ ብዓይነት ብኳሊቲ ተንሕተት እምበር ብቁጽሪ ንሰን እየን ኣውትናምበር ዝገብራ። 52 ፐርሰንት እየን ንሰን፣ 52 ይበዝሓ ማለት እዩ። ሕጂ ኣብቲ ክመሃራ ኣለወን፣ ንኮሌጅ ክኣትዋ ኣለወን፣ ብብዝሒ ገለገለ ዝበሃል እሱ ዳርጋ ሕቶ ኮይኑ ይስምዓኒ እዩ ሎማዓንቲ፣ ዋላ ኣብ ኩሉ ኮሌጃት ማለት እዩ። እቲ ሕቶ እንታይ እዩ? እንታይ ዓይነት እየን? ከመይ ክኾና ኣለወን? እሰን ከመይ ክሕይላ ኣለወን ማለት እዩ። ሕጂ ኣብቲ ኮሌጅ ዝኾነ ንጥፈታት ትገብር፣ ከመይ ጌርካ ንስኻ ናትካ ዩኒቲ ተዕቢ፣ ኣብ መንጎ እተን ደቂ ኣንስትዮ እንታይ ዓይነት ንጥፈታት ተተገይሩ እዩ ነንሕድሕድካ ሼር ናይ ምግባር መድረኽ ክትገብር ትኽእል። ከምዚ ዓይነት መደባት ንሰርዕ ማለት እዩ። ካብ 8 መጋቢት ውፅእ ኢልካ፣ ኣብ 8 መጋቢት ጥራይ ደይኮነ። ካልእ ኣብቲ ቦታ ኣድያም ከማን ክትገልጾ እያ ባዕላ። ዓዲ ቀይሕ፣ ኣብ ዓዲ ቀይሕ ኣደላ፣ ሓመልማሎ ኣብ ከረን ከባቢ እያ ዘላ። እቲ ቦታ እተን በተን ኮሌጃት ዘለዋ ተምሃሮ ጥራይ ደይኮነ፣ ካልኦት ናይቲ ከባቢ ደቂ ኣንስትዮ ኣለዋ፣ ናይቲ ገጠራት። ሕጂ ኣብቲ ገጠራት ከኣኒ እዘን ከምዚ ሕጂ ንሕና ዘለናዮ ኣብ ደድልየና ደረጃ ክንበጽሕ ደሓን መሰናኽላት ንሓልፍ ከማን ኣይኮናን እተን ኣብኡ ዘለዋ። ካልእ ዓይነት ባክግራውንድ ዘለወን፣ ካልእ ዓይነት ጸገማት ዘለወን እየን። ነዚኤን ከመይ ጌርና ፌስ ንገብር ኢልና ሓሲብና፣ ካልኣይቲ ኣላትኒ በዚ ኣጋጣሚ እዚ እውን ኣይመጸትናን እምበር ራኢዳ ትበሃል። ከመይ ጌርካ ዘለወን ጸገማት ከመይ ጌርና ንዐን ክንቀርበን ንኽእል? ከም ኣብቲ ኮሌጅ ዘሎ ሲ ኮም ኮንትሪቢዩሽን፣ እታ ኮሌጅ ነቲ ኮሚኒቲ ሲ እንታይ ከተበርክተሉ ትኽእል ነተን ደቂ ኣንስትዮ ብዝብል ሓሳብ ሓደ ሰለስተ ኣርባዕተ ፕሮግራማት ጌርና ማለት እዩ ምስአን። እሱ ኸኣ እንታይ እዩ? ሓደ ኣብ ከምኡ ዓይነት ቦታ ዝኾነ ዓይነት መደብ ክትሓስብ ከለኻ ኮንሰርቫቲቭ እዩ። ዝኾነ ለውጢ ክትሓስብ ከለኻ ነቲ ባህሊ ሰብ ከተበላሽዎ ኸኣ የብልካን። ኣት ዘ ሴም ታይም ዝኾነ ለውጢ ነናህና ክብርታት ኣለና። ብደቡብ ተኸይድኪ ናቱ ኣለዎ፣ ብሰሜናዊ ቀይሕ ባሕሪ ዓፋር፣ በበይነን ብሄራት ነናተን ሪስፔክት ዝገብርኦ ባህልታት ኣለወን። ስለዚ ነቲ ባህሊ ሽዑ ንሽዑ እትው ኢልኪ ስኽ ጓል ኣንስተይቲ ኢኺ ውፂ ተምሃሪ ኺዲ ክትብል ኣጸጋሚ እዩ። በቲ ንሶም ዝርድኦም፣ በቲ ነቲ ሕብረተሰብ ዝርድኦ መንገዲ ግን ዝኾነ ነገር ክትገብር ትኽእል ኢኻ። ትኣቱ ጉዳይ ጥዕና ኢልካ ትጅምር። እንታይ ክገብራ ክእላ? ሳኒቴሽን፣ እሰን ከም ኣዝየን ኮንዘርቫቲቭ ዓይነት ሶሳይቲ ስለ ዝኾነ ኣብኡ ኣቲኻ እንታይ ዓይነት ገለ ለውጢ ክትገብር ትኽእል? ብኸመይ መንገዲ ነቲ ሰን ዘለወን ጸገማት ነቲ ወኪል ክነግራ ክእላ? ግድን ድዩ ወዲ ተባዕታይ ወኪል ክትገብር ደለካ? ሶ ዛት ሰን ፍሪሊ ኮይነን ክዛረባሉ ድኽእላ ማለት እዩ። ስለዚ ኣብ ከምዚ ዕሙቕ ኢልና ሕጂ ምስቶም ኣብ ወከልቲ ግንባር ኣብቲ ኮሌጅና ዘለዉ ማለት እዩ፣ ከምኡውን ምስቲ ናይ ሃማማተ እንዳኸድና ኣብ ከምዚ ዓይነት ጸገማት ክሳብ እዝን ዝን ክብለክን ቅሩብ ከጸግመኒ እዩ። ሰለስተ ኣርባዕተ ግዜ ግን ናብቲ ቦታ እንዳኸድና ብዙሕ ጸገማት ከማን ክንረክብ ክኢልና። ብውልቂ ድረኸብናየን ነይረን፣ ንማሕበር ድሓበርናለን ነይረን። ክሳብ ከምዚ ማለት እዩ። ሕጂ እተን ካልኦት ከዓ ነናተን ክነግራኽ ምእንታን ትገብርኦ ማለት እዩ። መጀመርያ እንተና ጌርና ከምዚ ክትነግረክ ጥንሐት ካብ ትምህርቲ ዓለም ወፂና ኣብ ስራሕ ዓለም ዝገበርናየን ግዜያት ሲ ካብ ዓመት ክሳብ ዝነዋሕክስ ናይ ሜሪላ ክሳብ 5 4 ዓመት ኢና ዘለና። ሕጂ መጀመርያ እንተና ጌርና ካብ ተጠቀምቲ ወፂናስ ናብቲ ፕላነርስ ኢና ንልወጥ ዘለና። ምክንያቱ ኣብቲ ናይ ኮሌጅ ግዜ በቲ ቅድሜና ዝገብርኦ ዝነበራ ንጥፈታት ንጥቀም፣ ኣብኡ ኮይንና ንሳተፍ፣ ኣብኡ ኮይንና ናትና ዲስከሽንስ ንገብር ነርና፣ መፅናዕታዊ ፅሑፍ ነቕርብ፣ ምስ ሃማደኤ ዝተደለየ ሓበሬታታት መፂና ንወስድ ጥራይ ኢና ነርና። ሕጂ ግን ኣብ ዝተፈላለየ ቦታ ተመዲብና ከም ዘለና መጠን መጀመርያ ንሕና ፅቡቅ ጌርና በቲ ነገር እቲ ኳሊፋይድ ክንከውን ዝብል ፕላን ኢና ሒዝና። እንታይ ማለት እየ? ሕቶ ደቂ ኣንስትዮ ክተልዕል ከለኻ ሲ ብጣዕሚ እዩ ከቢድ። ከቢድ ዝገብሮ ከዓ ምስ ባህሊ ናይቲ ሕብረተሰብ፣ ሃይማኖት፣ ምስቲ ልምዲ ሒዝዎ ዝፀንሐ፣ ምስቲ ቁኑዕ ኢሉ ንዓመታት ዝዓበየሉ ነገር፣ ፖለቲክስ ባዕሉ ኣሎ፣ ሕጊ ኣሎ። ከምቲ ክትጠቕሶ ዝፀንሐት እቲ ዝወፀ ኢንተርናሽናል ሕጊ ወይ ከዓ ናሽናል ዘይኮነ ካስተመር ኣለዎ ኣሎ። ነዚ ብምሉእ ኢኻ ትትንክፍ ዘለኻ። ብዛዕባ ኣብ ከምዚ ዞባ ከይደ ብዛዕባ ናይ ከምዚ ዓይነት ኢሹ ናይ ደቂ ኣንስትዮ ከልዕል እየ ማለት ሲ ትትንክፎ ኣርእስታት ብድሕሪኡ ብጣዕሚ እዩ ብዙሕ። ሕጂ ነዚ ከምዚ ዓይነት መደባት ክትዕወተሉ ወይ ከዓ ትትደልዮ ዘለኻ ነገር ክትወቅዕ ተኾንካ ከዓ ኣቐዲምካ ክትፈልጦ ዘለካ መፅናዕትን ሓበሬታን ኣሎ። ሕጂ ኣር ዊ ኳሊፋይድ ኢልና ንነብስና መጀመርያ ሓቲትናያ። እንታይ ማለት እየ? ብኤክስፒሪየንስ፣ ብሓበሬታ፣ ብፍልጠት፣ ብኩሉ ማለት እዩ። ሕጂ በቲ ዘለናዮ ርሕቀት ቦታታት በቲ ዝጥዕመና ኣብ ወርሒ ዲና ኣብ እንዳተደዋወልና ንፀዋዋዕ ኣብኡ ከዓ ዲስካስ ክንገብር ጀሚርና ኣለና ማለት እዩ። መጀመርያ ፐርሰናሊ ሰብ ንነብሱ ከይኮነሲ ናይ ካልኦት ኮሽንስ ክምልስ ኣይክእልን እዩ። መጀመርያ ጓል ኣንስተይቲ ምዃንን ዘይምዃንሲ ብውልቅና ክንምልሶ ዘለና ነገር ስለ ዘሎ ማለት እዩ። ሕጂ ምስ ተላለና ከዓ በበይኑ ዓይነት ባክግራውንድ ንባዕልና ከማንሲ በበይኑ ዓይነት ናይ ትምህርቲ ፊልድ ዝተምሃርና፣ ካብ በበይኑ ዓይነት ቦታ ዝመፃና፣ በበይኑ ዓይነት ቦታ ዝዓበና ኢና። ኣብ ገሊኡ ሓሳባት ክለዓል ከሎ ከማንሲ በበይኑ ኣይድያ ንበሉ ግዜ ኣሎ። ሕጂ ኣብኡ ክንሰማማዕ መጀመርታ ንሕና ፅቡቅ ጌርና ዳይጀስት ክንገብር፣ ፅቡቅ ጌርና ምስቲ ማሕበር ክንለለ፣ ኣብ ሃማደኤ ዘሕለፍናዮ ግዜ ከዓ ናይ ኩላትና በበይኑ ስለ ዝኾነ ክንላለ ዝብል መደብ ቅድም ወሲድና። ምክንያቱ እዚ ተዘይጌርና ነቲ ብድሕሪኡ ዝመፅእ መደባት ሲ ከም ፋሚሊ ማለት እዩ፣ ከም ግሩፕ ቮለንቲርስ ከዓ ስለ ዝኾነ ናቱ ኤነርጂ ኣለዎ እዚ ንገብር። ሰከንድ ክሳብ ሓደ ፐርማነንት ዝኾነ ለውጢ ዝመፅእ ብስራሕ ደረጃ ማለት እዩ። ኣብዚ ዘለናዮ ቦታ ኣበይ ኣለና ቸክ ጌርና ኣብቲ ዘለናዮ ቦታ እንታይ ዓይነት ፅልዋ ከምፅእ ይኽእል ቅድም ሪሰርች ወይ መፅናዕቲ ንግበር ተባሂልና ኣለና። ሕጂ ንኣብነት ኣነ ኣብ ጊንዳዕ ይሰርሕ ኣለኹ። ጨንፈር ሃማደኤ ኣብ ባፅዕ ኣሎ ናይ ዞባ፣ ናይ ንኡስ ዞባ እውን ኣሎ። ስለዚ ምስአን መጀመርያ ሊንክ ክገብር፣ ካልኦት ደቂ ኣንስትዮ ውዳበ ደልየን ኣብኡ ኣብ ቤት ትምህርትታት ደን ከም ሰራሕተኛታት ኮይነን ኣብኡ ዝሰርሓ ደን ትምህርቲ ወዲአን ደን ሰብ ሓዳር ደን ዝተፈላለዩ ባክግራውንድ ዘለወን ሰባት እውን ኣብኣ ተጠርኒፈን ክፀንሓ ስለ ዝኽእላ እቲ ናትካ ዝምድናታት ተዕብዮ ማለት እዩ። ኣነ ኣብቲ ዘለኽዎ ዞባ እንድሕር ከምዚ ገይረ ከፍና ኣብቲ ዘዘለናዮ ቦታ ኮይንና ተባሂልና ማለት እዩ። ብድሕሪኡ ዝቕፅል ንእግረ መንገድና እውን ክንሕብር ኣብታ ሻውዒ ናይተን ኮሌጃት ኤርትራን ሻውዒት ዞባ ሳዋን ዘላ ጨንፈር ናይ ሃማደኤ ኢና ዘለና። ኩሉ ንገብሮ ርክባትና፣ ኩሉ ንገብሮ ኣኼባታትና፣ ኩሉ ንገብሮ ንደልዮ ጠለብ ኣብ ትሕቲያ ኢና ንሓትት፣ ኣብ ትሕቲ ሃማደኤ ማለት እዩ። እዚ ክብል ከለኹ ኣብ ሸውዓተን ኮሌጅ ዘለዋ ደቂ ኣንስትዮ ኣብ ትሕቲ እዛ ጨንፈር እዚኣ ኣለዋ ማለት እዩ። ሕጂ ትምህርቲ ወዲእና ስለ ዝተመደብና ዘይኮነ ቀንዲ ርክብና ምስ መን እዩ? ምስተን ኣብ ኮሌጅ ዘለዋ ደቂ ኣንስትዮ እዩ። ሕጂ ኣብአን ከዓ መጀመርያ ቮለንቲርስ፣ ዳሕራይ ከዓ እቲ ክኸውን ዘለዎ ነገራት ብሰሚናራት ድዩ ብበዓላት መንገድታት እንዳተጠቀምካ ድዩ ብጀሚረኖ ኣብኡ ዝፀንሓ ደቂ ኣንስትዮ ገዲፍናየን ዝወፃና እንዳተገበርና እቲ መደባት ወፂኡ ኣብ ኩለን ኮሌጃት ይቕፅል ኣሎ። ናትና ሮል ሕጂ እንታይ ይኸውን? ኣብቲ ዘለናዮ ቦታ ኮይንና ምስታ ነንሒዝናያ ወይ ነንቐርባ ወይ ከዓኒ ብቀሊል መንገዲ ፅልዋ ክነምፃላ ወይ ክንቀርባ ንኽእል ኮሌጅ ተመቓቒልና ኣለና። ሕጂ ንኣብነት ናተይ ዓዲ ቀይሕ ኣላ። ፅቡቅ ገይረ እታ ኮሌጅ ስለ ዝፈልጣ ኣብኣ ስለ ዝተምሃርኩ ናይ ሃማደኤ ንጥፈታት ክካየድ ከሎ እውን እንታይ ዓይነት ቻሌንጅስ ብድሆታት ነይርዎን እንታይ ፅቡቅ ጎንታት ነይርዎን ስለ ዝፈልጦ ናባይ ተዋሂባ ማለት እዩ። ከምኡ ነናተን ሒዘን ኣለዋ። ሕጂ ኣብአን ከምቲ ክትገልፆ ዝፀንሐት 8 መጋቢት ጥራይ ስለ ዝኾነ ኣኼባ ምክያድ፣ 8 መጋቢት ስለ ዝኾነ ንደቂ ኣንስትዮ ዝምልከት ኢሹስ ምልዓል ዘይኮነ ብመደብ ማለት እዩ። ሓንቲ ኦፊስ ወይ ጨንፈር ኣብኡ ጌርካ ነተን ኣብኡ ዘለዋ ደቂ ኣንስትዮ ኣብ ትምህርተን ንትምህርቲ ዕላማ ኣብኡ ከይደን ስለ ዘለዋ ማለት እዩ። ኣብ ካልእ ቦታ ትብሉ ከዓ በብዕላምኡ ዘለወን ኮሽንስ ምባል፣ ራይትስ ናተን ቸክ ምግባር፣ ፕላስ ኣብ ምንታይ ዲቨሎፕመንት ይኽዳ ኣለዋ፣ እንታይ ዓይነት ቻለንጅስ ይብላ ኣለዋ፣ ኦፐንሊ ምስ መሳትኻ ትገብሮ ዲስካሽንን ናብቲ ማሕበር መጺኻ ትገብሮ ዓይነት ሓበሬታን በበይኑ እዩ። በዚ ኣጋጣሚ እዚ ክንገልጾ ኣይንኽእልን ኢና ክትብል ጸኒሓ። ኣሎ ክትሕልዎ እትደሊ ነገራት፣ ኣብ መንጎና ክነዕልሎ ከለና ንረኽቦ ሓበሬታታት፣ ካብ ዝተፈላለዩ ዞባታት ዝቕመጣ ደቂ ኣንስትዮ ዝመጽእ ኢንፎርሜሽንስ ገለ ብጣዕሚ እዩ መሊሱ ነቲ ዘለካ ኤነርጂ ዘብዝሖ ማለት እዩ። ምክንያቱ ኣነ ዝረኸብክዎ ቻንስ፣ ኣነ ዝረኸብክዎ ኦፖርቹኒቲ ከማይ ዕድመ ዘለዋ ጓል ኣንስተይቲ ኣብ ካልእ ዞባ ዝዓበየት ረኺባቶ ማለት ኣይኮነን። ሕጂ እቲ ረኺብናዮ ዘለና ፖቴንሻልስ ወይ እቲ ረኺብናዮ ዘለና ጸጋታት ምስ ሓበርካዮ ወይ እቲ ምስ ኣውጻእካዮ ስለ ዝርከብ፣ ልክዕ ኣብ ነፍሲ ወከፍ ዓይነት ኮሌጅ እንታይ ጽቡቕ ጎንታት ኣለዋ፣ እንታይ ከ ቻሌንጅስ ኣለዋ እንዳጽናዕና ንዕኡ ሰት ጌርናዮ ማለት እዩ። ሕጂ ሜቢ ከምዚ ክትብሎ ዝጸንሐት ቅድሚ ወርሒ፣ ወርሕን ሰለስተ ሰሙንን ጥዑይ ፕላን ናብ ሃማደኤ ከይዱ ኣሎ ማለት እዩ። ኣፕሩቭ ገይረንኦ ኣለዋ። ዳሕራይ እውን ትገልጽዮ ትኾኒ፣ ምሳና ኣላ ኣብዚ። ኣብዚ ዘለናዮ ቦታ ኮይና ከዓ ቸክ ንገብሮ ኣለና ንዕኡ። ኣብ ዝመጽእ ርክብናስ እንታይ ተገይሩ ኢና ክንዛረብ ማለት እዩ። ኦኬ። ሕራይ የቐንየልና። እሱ እዩ እሞ በዚ ኣጋጣሚ 8 መጋቢት ኣብ መደብ ሳይዳ እንታይ መልእኽቲ ተመሓላልፋ እስኪ እዛ ቀዳመይቲ ጉጅለ? ድሕሪኡ ብታ ካልኣይቲ ጉጅለ ክንሰግር። ኦኬ፣ እዚኣ ጽብቕቲ ዕድል እንድያ ንኹላትና። ብዘይ ቀልዓለም ከኣ ነዛ ብወለንታ ትብገስ ዘላ ግሩፕ ብጣዕሚ ዓባይ ዕድል እያ እዚኣ። ምኽንያቱ ከምዚ ክንብሎ ዝጸናሕና ጌጋታት ክህሉ ይኽእል እዩ። ጌጋታት ከኣ ምንታይ ደሎ እንድሕር ዳ ኢልና ኣብ ዝሰርሕ ዘሎ ሰብ እዩ ጌጋታት ደሎ። ሓደ ነገር ይንቀሳቐስ ስለ ዘሎ እዩ ጌጋ ዝፍጽም። ደይንቀሳቐስ ተኾይኑ፣ ደይሰርሕ ተኾይኑ እኮ ሕማቕ ይኹን ጽቡቕ ኣይክገብርን እዩ። ስለዚ ብደገ ኮይንና ክንዕዘብ ከለና ኣብ ዝኾነ ይኹን ኣብ ማሕበር ደቂ ኣንስትዮ ጥራይ ዘይኮነ ኣብ ዝኾነ ይኹን ውዳበታት ኣብ ዝኾነ ይኹን ማሕበራት ጌጋታት ክንርኢ ንኽእል ኢና። እቲ ጌጋታት ግን መዓስ እዩ ዝእረም ወይ ብመን እዩ ዝእረም እንድሕር ዳ ኢልና ብኣና እዩ ዝእረም። እቲ ክንሪኦ ንደሊ ለውጢ ብነብስና ክንጅምሮ ኣለና። ኣነ እንድሕር ደኣኒ ኣብ ማሕበር ደቂ ኣንስትዮ ክረአ ዝደለኹዎ ለውጢ እንድሕር ደኣ ኣሎ፣ መጀመርታ ኣነ ክልወጥ ኣለኒ። እንደገና ከኣ ነቲ ለውጢ ኣሚነ ከኣኒ ክልውጥ ክብገስ ክኽእል ኣለኒ። ስለዚ እንታይ እየ ክብል ዝደሊ ኣነ፣ እቲ ክንልውጦ እንደሊ ነገር መጀመርታ ንፍለጦ። ኤንድ ኣበገስቲ ናይቲ ለውጢ ከኣ ንኹን። ኩሉ ግዜስ ለውጢ መጺኡ ኢልናስ ደድሕሪ ለውጢ ክንከይድ ደይኮናስ ባዕልና ለወጥቲ ክንከውን ክንክእል ኣለና። ለወጥቲ ክንከውን ክንክእል ተኾይንና ከኣኒ ክንውደብ ክንክእል ኣለና። ክንውደብ ክንክእል ተኾይንና ከኣኒ ኣፍልጦን ንቕሓትን ክህልወና ኣለዎ። ኣፍልጦን ንቕሓትን ክህልወና ተኾይኑ ከኣኒ ኣብቲ ቦታ ክንበጽሕ ክንፈልጦ ክንክእል ኣለና። ሓደ ነገር ከይፈለጥካዮ ክትፈርዶ ኣይትኽእልን ኢኻ። ሕጂ ንኣብነት ማና ንዓኽስ ማና ከምዚኣ ኢለ ክገልጸኪ ተኾይነስ ቅድም ክፈልጠኪ ክኽእል ኣለኒ። ሃገራዊ ማሕበር ደቂ ኣንስትዮ ኤርትራ ከምዚ እዩ ክብል ተኾይነ ክኸይድ ኣለኒ፣ ክፈልጦ ክኽእል ኣለኒ። እቲ ጽቡቕ ዕላማታቱ ንዕኡ ክርዕሞ ኣለኒ። እቲ ክቕየር ዘለዎ ነገር ከኣ ክቕይሮ ክኽእል ኣለኒ። ስለዚ መጀመርታ ንብጻሕ፣ ንፍለጥ፣ ዘን ሽዑ ንወደብ፣ ዘን ሽዑ ንለውጥ ክብል ደሊ ኣነ ማለት እዩ በዛ ኣጋጣሚ እዚኣ። የቐንየልና። ካልእ ክትውስኻሉ ትደልያ ኣሎ? ሕራይ፣ ሽመይ ሶልያና የማነ ይበሃል። ኣብ ኮሌጅ ቢዝነስ ብቢዝነስ ማኔጅመንት ወይ ምሕደራ ዋኒን ወዲኤ። ሕጂ ድማ ኣብ ቤት ትምህርቲ ንግዲ ደንደን ከም መምህር ኮይነ ተወዲበ ዝሰርሕ ኣለኹ ማለት እዩ። ብዓቢኡ ብዙሕ ዛዕባታት እንዲ ተላዒሉ፣ እታ ቀንዲ ኣነ ከሕልፋ ዝደሊ መልእኽቲ ንኸማይ መዛኖይ፣ ምንኣስ ኣሕዋተይ፣ ከምኡውን ኣዴታተይ፣ ኮታ ኩለንተን ደቂ ኣንስትዮ ዝዓበየ እንታይ እንድሕር ኢልና፣ እዚ ዘለናዮ ኩነታት መጀመርታ ካብ ዜሮ ተበጊሱ ኣይኮነን መጺኡ። ቀደም ኣዴታትና፣ ኣሕዋትና ተጋዲለን፣ ንማዕርነተን ተቓሊሰን፣ ተሳታፍነት ገይረን ኣውሒሰን ነዚ ዘለናዮ ደረጃ በጺሕና። ትውሓድ ትዕበ፣ ከምቲ ዝድለ ተበጺሑ ኣይተበጽሐን ብዘየገድስ፣ ኣትሊስት እዛ ዘለናያ ቦታ ካብተን ዝሓለፈ ወለዶ ብዝመጸ ቃልሲ ዝተረኽበ እዩ። ስለዚ ንሕና ድማ ከም ተካእቲ ወለዶ መጠን ነቲ ዘሎ ሕድሪ ተቐቢልና፣ ንሕና ኸኣ ብዓቢኡ ናይ ደቂ ኣንስትዮ ጉዳይ ስጋዕ ዝኾነ መወዳእትኡ ንዓና እዩ ዝጸሉ፣ እቲ ረብሓ ኸኣ ንዓና እዩ። ስለዚ ኩለን ደቂ ኣንስትዮ ይንኣሳ ይዕበያ ብዘየገድስ ብዓቕመን ኣብ ሃማደአ ክውደባ፣ ወላ እንተ ዘይተወደባ ድማ ንኸምአን ኣሕዋተን ብዓቕመን ክሕግዛ ይላበወን ማለት እዩ። ምኽንያቱ ባህሊ ምዕባለ ኩሉ ሳዕ ንቕድሚት ጥራሕ ኣይኮነን ዝኸይድ፣ ባህሊ ንድሕሪት እውን ይምለስ እዩ። ንኣብነት ቀደም ትሕቲ ዕድመ መርዓ፣ ምኽንሻብ፣ ምኹላል፣ ካልእ ድሑር ልምድታት ብክንደይ ቃልሲ ተኣልዩ ክነሱ፣ ሕጂ ከኣኒ ኣብ ገለ ገለ ቦታታት ንድሕሪት ተመሊሱ ክቀላቐል ንርኢ። ከምኡ እውን ወላ ኣብ ፖለቲካል ሪፕረዘንቴሽን፣ ከም ምሕደራ ዝተምሃርኩ መጠን ኣብ ትካላት ዘሎ ናይ ደቂ ኣንስትዮ ተሳታፍነት እንተርኢናዮ፣ ከምቲ ቅዋም ዝሕብሮ ወይ ከዓ ብሓፈሻ ኣብ ናይ ፖለቲካስ ኣትሊስት ደቂ ኣንስትዮ 30 ፐርሰንት ካብቲ ፓርቲሲፔሽን ክሕዛ ኣለወን እዩ ዝብል። ኣብ ግብሪ እንተርኢናዮ ግን ከምቲ ዝድለ ተሳታፍነት የለን ማለት እዩ። እዚ ከዓ ንምንታይ እንድሕር ኢልና፣ እቲ ዝፀንሐ ቃልሲ ከምቲ ዝድለ ስለ ዘይቀፀልናዮ፣ እተን መንእሰያት ደቂ ኣንስትዮ ተሳታፍነት ስለ ዝውሕድ ዘሎ፣ ሰኣን ኣፍልጦ ጥራሕ ዘይኮነ ምትብባዕ ስኢነን ወይ ተበግሶ ስለ ዝሰኣና ክኸውን ስለ ዝኽእል፣ ልክዕ ከምዛ ንሕና ሕጂ ውሑድ ኣፍልጦ ሒዝና ክነስና፣ ባህግን ዋኒንን ድፍረትን ሒዝና ብሃማደኤ ተደጊፍና ንቃለሳ ዘለና፣ ኩለን ከማና ደቂ ኣንስትዮ ከዓ እንታይ ክእለት ኣለኒ፣ እንታይ ፍልጠት ኣለኒ ከይበላ፣ ኩለን ብዓቕመን ኣበርክቶአን ክገብራ ክሓስባ ኣለወን ማለት እዩ። ምኽንያቱ ኩሉ ሳዕ ብብዝሒ ትሪኦ እንታይ እዩ፣ ሃማደኤ ተፀንቢረ ወይ ሃማደኤ እተው ተበልካያስ እንታይ ረብሓ ኣለዎ ትብለካ። ዋ፣ ገለ ኢልካ ሽዑ ጠጠው ኢኻ ትብል። ምኽንያቱ እንታይ ረብሓ ኣለዎ ኣይኮነን፣ ንሕና ዋላ ሓንቲ ረብሓ የብልናን ማለት፣ ካብ ሃማደኤ ዝኾነ ገንዘባዊ ይኹን ወይ ዓይነታዊ ፍሉይ ረብሓታት ሃልዩ ዘይኮነ፣ ኣነ ተቓሊሰ፣ ንመሰላተይ ተቓሊሰ፣ ተሳታፍነተይ ኣውሒሰ፣ ጽባሕ ንግሆ እንታይ ክረክብ እየ ክሓስብ ዘለኒ፣ እንታይ ረብሓ ክረክብ እየ ዘይኮነ፣ ኣነ ሃሊኸ ጽባሕ ንግሆ ከመይ ዝበለጸ ዋሕስ ወይ ዝበለጸ ህይወት ክፈጥረለን እየ ነተን ኣሕዋተይ፣ እንታይ ለውጢ ክገብር እኽእል ደኣ እምበር እንታይ ክረክብ እየ ኢለ ክኣቱ የብለይን ማለት። ስለዚ ሕጂ እውን ክሕብር ዝደሊ ረብሓ ስለ ዝሃለወና ዘይኮነ፣ ብዓቢኡ ነቲ ተሳታፍነትና ክነውሕስ፣ ንመጻኢ ንዓና ምቹእ ዝኾነ ባይታ ክንፈጥር ተኾይንና፣ ኩልና ሕቶና እዩ። ሕቶ ደቂ ኣንስትዮ ኸኣ ደቂ ኣንስትዮ ክቃለሳሉ ስለ ዘለወን፣ ኩልና ብዘይትህኪት ክንሳተፍ ኣለዎ ማለት እዩ። Thank you። ሕራይ የቐንየልኪ። ሕራይ፣ ኣብ ርሑቕን ኣብ ቀረባን ኬንኩም መደብና መደብ ሳይዳ ሸውሃት እትከታተሉ ዘለኹም ወገናት ኩልኹም ሰላም ክብለኩም ይፈቱ። ሎሚ መዓልቲ እንሪኣ ኣሰራርሓ ምግቢ ከዓ ሓምሊ ስፒናች ማለት እያ። ሓምሊ ስፒናች ብቕልል ዝበለ ኣሰራርሓ ምእንቲ ክንሰርሓ ብሓንሳእ ኮይና ክንሪኣ ኢና። ሓምሊ ስፒናች መጀመርታ ከምቲ ደጋጊምና እንብሎ ዘለና ፅሬት ከነዘውትር ኣለና። ሓምሊ ስፒናች፣ ሓምሊ ቆስጣ፣ ኮታስ ኩሉ እዚ ዓይነት ሰላጣታት ምስ መተርና ኣይኮና እንሓፅቦ። ምኽንያቱ እንድሕር ደኣ ክንመትሮ ኮይንና ከይሓፀብና ዝኾነ ነገር ኣብኡ ዘሎ ምስኡ ክንመትሮ ኢና ማለት እዩ። ኣቐዲምና ነፀፂልና ኢና ንሓፅቦ፣ ፅቡቅ ጌርና ደጋጊምና ንሓፅቦ። ሓፂብና ምስ ወዳእና ድማ ንውሕ ዝበለ እንተኾይኑ እቲ ቁሩብ ኣጉድል ኣቢልና ኣፀቢቕና ኣድቂቕና ንመትሮ ማለት እዩ። ስለዚ ከምዚኣ ገይረ መቲረ ቀሪበያ ኣለኹ። ሓደ ዓካር ሽጉርቲ ብደቂቕ መቲርናዮ ኣለና። ዝደኸመ ሽጉርቲ ፃዕዳ ኣዳሊና ኣለና። ብደቂቕ ዝተመትረ ኮሚደረ ኣዳሊና ኣለና። ዝደኸመ ፐርሰሜሎ ከዓ ኣዳሊና ኣለና። ብቁመት ዝተመትረ ጉዕ በርበረ ከዓ ኣዳሊና ኣለና። ስለዚ ነዚ ኩሉ ኣስቤዛና ብሓንሳብ ኣእቲና ርብዒ ኩባያ ዘይቲ፣ ዘይቲ ኦሊቭ እየ ዝጥቀም ዘለኹ። ኩላትና ድማ ዘይቲ ኦሊቭ ክንጥቀም ኣብቲ ዝሓለፈ ግዜታት ዓዲመ ኣለኹ። ዘይቲ ኦሊቭ ምጥቃም ምርካብን ምስኣንን ኣይኮነን፣ ኣፍልጦ እዩ ክህልወና ዘለዎ። ኣብ ዘይቲ ኦሊቭ ዘሎ ትሕዝቶ ከዓ ማእለያ የብሉን ማለት እዩ። ምኽንያቱ እቲ ኣገዳሲ ኮለስትሮል ኣለዎ ድማ፣ ነቲ ዝፀንሐ ዘይኣገዳሲ ኮለስትሮል ድማ ናይ ምፅራግ ሓይሊ ኣለዎ ማለት እዩ። ስለዚ እዚ ኩሉ ትሕዝቶ ዘለዎ ዘይቲ ክንጥቀም ይጋብዘኩም ኣለኹ ፀቢቐ ማለት እዩ። እዚ ድማ ከምቲ ዝበልክዎ ኣብ ክንዲ ሓደ ኩባያ ዘይቲ ፍርቂ ኩባያ ዘይቲ ኦሊቭ፣ ክንዲ ዝበዝሐ ዝወሓደ ዘይቲ ኦሊቭ ክንጥቀም ከለና ዝበለፀ ትሕዝቶ ንወስድ ኣለና ንጥዕናና ዝኸውን ማለት እዩ። ኦኬ፣ ስለዚ ብሓንሳብ ኢና ኩሉ ከነእትዎ። መጀመርታ ስፒናች ከእትው እየ። ኣነ ኢደይ ብሳሙና ተሓፂበ እየ መፅየ ዘለኹ። እስኪ ንምዝኽኻርኩም ግን ኣብ ቅድሜኹም ብማይ ይሕፀብ ኣለኹ። ኣእዳውና ብማይን ሳሙናን ክንሕጸብ፣ ኣእዳውና ኣጸሪና ንምግብታት ክንሕዝ እዩ ዝግባኣና። ስለዚ ሓምሊ ስፒናች ትሕዝትኡ ድሓር ክንጠቕሶ ኢና። ከምቶም ኩሎም ኣሕምልቲ ኮይኑ ግን ብልጫ ከዓ ኣለዎ። ካብቶም ኩሎም ኣሕምልቲ ማዕድናትን መኣዛታትን ኣለዎ። ኣብ ርእሲኡ ከዓ ፕሮቲን ኣለዎ። ስፒናች ናቱ ዝኾነ ፕሮቲን ኣለዎ። ስለዚ ካብ ኩሎም ኣሕምልቲ ዝሃፍተመ እዩ ክብሎ ይኽእል እየ ማለት እዩ። ክልተ ማንካ ጣውላ ፐርሰሜሎ፣ ዝደኸመ ፐርሰሜሎ። ፐርሰሜሎ እውን ናቱ ዝኾነ ትሕዝቶ ኣለዎ። ሓደ ዓካር ሽጉርቲ ቀይሕ ብደቂቕ ዝተመትረ። ሓደ ማንካ ጣውላ ሽጉርቲ ጻዕዳ። ሽጉርቲ ጻዕዳ እንተብዝሕናሉ እውን ዝበለጸ እዩ። ምኽንያቱ ሽጉርቲ ጻዕዳ ጌርና ክንቀልዎ ነስፒናቺ ኣዝዩ ጽቡቕ ስለ ዝኾነ። ክልተ ዓካር ኮሚደረ ብደቂቕ ዝተመትረ፣ ሳማርሶኒ ኮሚደረ ተተጠቐምና ጽቡቕ። ሓደ ጉዕ በርበረ ንቑመት ዝተመትረ። ጉዕ በርበረ እውን ናቱ ዝኾነ መኣዛን ትሕዝቶን ኣለዎ፣ ቪታሚን ሲ ኣለዎ። ስለዚ ክንጥቀመሉ ጽቡቕ እዩ። ስለዚ ከምዚኣ ጌርና ርብዒ ኩባያ ዘይቲ ኦሊቭ፣ ዘይቲ ኦሊቭ፣ ከምዚኣ ጌርና ን5 ደቂቕ ሰኽቲትና ብቐጠልያ ከላ ኢና ከነውርዳ። እስከ 5 ደቂቕ ትቀራረብ ኣላ፣ ከሕበራ እየ እሞ። እስከ 5 ደቂቕ ጌራ ኣላ። ስለዚ በሲላ ኣላ ማለት እዩ። ስለዚ ከነውርዳ ኢና። ስፒናች ብቐጠልያ ከላ ኢና ከነውርዳ ዝግብኣና። ኩሉ ዓይነት ኣሕምልቲ ብሓዊ ሞኽ ክብል የብሉን። ምኽንያቱ ብሓዊ እንድሕር ደኣ ሞኽ ኣቢልናዮ እቲ ትሕዝትኡ ኣጉዲልናዮ ኣለና ማለት እዩ። ስለዚ ስፒናቺ ካብቶም ካልኦት ኣሕምልቲ ብፕሮቲን ኣዝዩ ዝሃፍተመ ዓይነት ኣሕምልቲ እዩ። ኣሕምልቲ ክንመሃር ከለና ዝጠቐስክዎ ናይ ኣሕምልቲ መኣዛታትን ናይ ኣሕምልቲ ቪታሚናትን ናይ ኣሕምልቲ ማዕድናትን ኣለዎ። ኣብ ርእሲኡ ከዓ ካብቶም ካልኦት ዝሃፍተመ ፕሮቲን ኣለዎ። ስለዚ ስፒናች ከነዳልዋ ከለና ከምዚኣ ን5 ደቂቕ፣ ኣብ ብርትዕ ዝበለ እንተኮይኑ 3 ደቂቕ እውን ክኣኽለና ይኽእል እዩ። ብቐጠልያ ከላ ኢና ንምግቢ ክነውርዳ ዝግብኣና። ስለዚ ኣሕምልቲ ኣዚና ክንጥቀመሉ ፅቡቕ እዩ። እዚኣ ድማ እንተ ደኣ ንምሳሕ ከነዳልዋ ደሊና፣ ንምሳሌ እታ ሓምሊ ስፒናቺ ፅቡቅ ጌርና ሓፂብና፣ ከምቲ ዝበልክዎ ቅድሚ ምምታርና ፈላሊና ኣፅሪና ሓፂብና ኣድቂቕና መቲርና ንቕርባ። እታ ሽጉርቲ መቲርና ንቕርባ። እታ ኮሚደረ ድማ ከምኣ ኩለን እተን ኣብኣ ዝኣትዋ ቀመማት ቀሪብናየን ንፀንሕ። ምግቢ እንዳቐረብና ከለና ክንስኽትታ ንኽእል ኢና። ምግቢ እንዳቐረብና ከለና ሰኽቲትና ድማ ን5 ደቂቕ ወይ ድማ ኣብ ብርትዕ ዝበለ ሓዊ እንተኮይኑ ከዓ ን3 ደቂቕ ኣብሲልና ብቐጠልያ ከላ ኣውሪድና ንምግቢ ነዳልዋ ማለት እዩ። እስከ እዚኣ ምግቢ ክንጥዕማ ኢና እሞ ብባኒ ክንበልዖ ንኽእል፣ ብቕጫ ክንበልዖ ንኽእል፣ ብእንጀራ እውን ክንበልዖ ንኽእል። ኣብ ገዛና ብዘሎ ነገር ክንበልዖ ንኽእል ኢና ማለት እዩ። ጥራዩ እንተ ደኣ ደሊና ካብ ኩሉ ከነወግድ ከዓ ጥርሑ ከዓ ብማንካ ከዓ ክንበልዖ ንኽእል። ስለዚ ኣነ ብማንካ ክጥዕሞ እየ ማለት እዩ። ኣዝዩ ይጥዕም። ንቐደም በሉ ኩልኹም ኣብ ርሑቕ ኣብ ቀረባ ዘለኹም ንቐደም በሉ። እዚ ብኣዝዩ ልዑል መኣዛታት ዝመልአ ኣሕምልቲ ኣብ ቅድሜና ኣሎ። ናይ ሎሚ መዓልቲ ሓምሊ ስፒናች ወዲእና ኣለና ማለት እዩ። ኣብ ዝመጽእ ብሰላም የራኽበና።